በስመ አብ ወወልድ ወመንፈስ ቅዱስ አሃዱ አምላክ አደረ ላኢልሃ ቃል ስጋ ኮነ ወተወልደ እምኔያ ቃል ስጋ ኮነ ቃል ስጋ ኮነ ቃል ስጋ ኮነ ወተወልደ እምኔያ በስመ አብ ወወልድ ወመንፈስ ቅዱስ አሃዱ አምላክ። እግዚአብሔር አምላክ ዘፍቅረኩም እግዚአብሔር አምላክ ተፍቅርዎ ዘኸበርኩም አይንተ እግዚአብሔር አቦታ ሊቃውንት ዘኸበርኩም ምእመናን ዘኸበርክን ምእመናት አቦታት አዴታት አሕዋት አሓት ድራቤት እግዚአብሔር አፍቀርቲ ቅድስተ ቅዱሳን ንጽሕተ ንጹሓን ድንግል ማርያም ብስም እግዚአብሔር ድሓን ድሓዲርኩም ኣሜን። እቲ ኣብ ባህሪኡ ሞት ኣብ መንግስቱ ሕልፈት ንምሕረቱ ወሰን ዘየብሉ ልዑለ ባህሪ እግዚአብሔር ኣምላኽና ከም ምሕረቱ ከም ቸርነቱ ክሳብ ዝዕለ እዚ ክሳብ ሰዓት ዝዓቀበና ዝሓለወና ውዕለቱ ኣይንገርኒ እሞ ስሙ ዝኸበረን ዝተመስገነን ይኹን። ኣክሊለ ምክህነ ወቀዳሚተ መድኃኒትነ ወመሰረተ ንጽህነ ኮነ በማርያም ድንግል ኣክሊል ትምክሕትና ጀማሪ ድሕነትና መሰረት ንጽህናና ዝኾነ ድንግል ማርያም እያ እሞ ንዓኣ ድማ በትወዳ ዝኽበራ ክብሪ ስማ ካብ ጫፍ ዓለም ክሳብ ጫፍ ዓለም ካብ ምድሪ ክሳብ ሰማይ ዝኸበረን ዝተመስገነን ይኹነልና። መሰረታቲሃ ውስተ ኣድባር ቅዱሳን ያበድሮን እግዚአብሔር ለአናቅፀ ጽዮን። ናይ ቅድስት ድንግል መሰረት ናይ ቅድስት ድንግል ስርወልደታ ካብ ቅዱሳት ስድራ እዩ። ያበድሮን እግዚአብሔር ለአናቅፀ ጽዮን እግዚአብሔር ንህዋሳት ናይ ቅድስት ድንግል ኣዝዩ የፍቅሮም እዩ። መዝሙር ዳዊት መዝሙር 86 ፍቕዲ 1 ዝኸበርኩም ምእመናን ዝኸበርክን ምእመናን ናይ ሎም መዓልቲ ትምህርትና ኣርእስቱ እዚ ሃይለ ቃል እዚ ክኸውን እዩ። በዚ ሃይለ ቃል እዚ ጌርና እንመሃሮ ትምህርቲ ድማ ብዛዕባ ኣፀናንሳ ናይ ቅድስት ድንግል ክኸውን እዩ እሞ ህያው እግዚአብሔር ኣምላኽና ንዓይ ነቲ ህያው ቃሉ ዝናገር ምኡዝ ዝኾነ ልሳን ረቂቕ ዝኾነ ምስጢር ክዕድለኒ ንኣኻትኩም ድማ ዝሰምዓ ክፉታት ኣይዛን ዘስተውዕል ስፉሕ ልቦና ክዕድለኩም ቅዱስ ፈቓዱ ይኹነልና። ለትባርኽ ላዕልየ ወላዕልየክሙ እመ ብርሃን ወእሙ ለእግዚእየ። ኣደ ብርሃን ዝኾነት ኣደ ጐይተናን መድሓኒናን የሱስ ክርስቶስ ቅድስት ድንግል እውን ኣብ ልዕለይን ኣብ ልዕኽልኹምን ክትባርኽ ቅዱስ ፈቓዳ ይኹነልና። መሰረታቲሃ ውስተ ኣድባር ቅዱሳን ያበድሮን እግዚአብሔር ለአናቅፀ ጽዮን። መሰረት ናይ ቅድስት ድንግል ስር ወለደት ናይ ቅድስት ድንግል ካብ ቅዱሳት ስድራ እዩ። ነዚ ቓል እዚ ዝተናገረ ነዚ ቓል እዚ ዝኣወጀ ነዚ ቓል እዚ ዝምሃረ መን እዩ እንተተባህለ ቅዱስ ዳዊት እዩ። ቅዱስ ዳዊት እንታዋ እዩ እንተተባህለ እምበኣር ንስሕቶ እኳ ኣይኮናን ይኹን ዳኣ እምበር ገለ ንምትንካፍ ግን ቅዱስ ዳዊት በዓል ብዙሕ ሞያ ከም ብዙሕ መዮኦ ድማ ብዙሕ ስም ዝተዋሃበ ቅዱስ ኣቦ እዩ። ቅዱስ ዳዊት በዓል ብዙሕ ሞያ ኮይኑ ከም ብዝሕ ሞይኡ ድማ ብዙሕ ስም ዝተዓደለ ቅዱስ ኣቦ እዩ።
ቅዱስ ዳዊት ኢልና ኩሉ ጊዜ ንጠቕሶ ኢና። ቅጽል ቅዱስ ዝብል ኣለዎ። እዚ ቅዱስ ክንብለን ከለና ድማ ናይ እግዚኣብሔር ትእዛዝ፣ ናይ እግዚኣብሔር ሕጊ ኣጽኒዑ ብምኻዱ ቅድስናን ንጽህናን ዝተጎናጸፈ ኣቦ ስለ ዝኾነ እዩ። ምንም እኳ ከምሲ መጠን እውን እንተ ጎደሎ ቀልጢፉ ጊዜ ከይወሰደ ንእግዚኣብሔር ኣምላኽ ይቕሬታ ብምሕታት ናብ እግዚኣብሔር ኣምላኹ ንስሓ ብምእታው ቅዱስኑ ዝዓቀበ ስለ ዝኾነ ቅዱስ ተባሂሉ ይጥቀስ። ከምኡ ድማ ቅዱስ ዳዊት ዘማሪ ኢልና እውን ንጠቕሶ ኢና። ዘማሪ ክንብለን ከለና ድማ 105 መዝሙር ዳዊት ኢልና ሎሚ ንጸሎት እንጥቀመሉ ዘለና ዓብዪ መጽሓፍ ብመዝሙር ዝደረሰ እዩ። ለዚ ቅዱስ ዳዊት ተባሂሉ ጥቀስ ከሎ ዘማሪ ዳዊት ተባሂሉ እውን ይጥቀስ እዩ። ነቢይ እውን ኢልና ንጽውዖ ኢና። ነቢይ ክንብለን ከለና ድማ ብዙሕ ትንቢት ተናጊሩ እዩ። ብዛዕባ ነቢይ ኤርምያስ፣ ብዛዕባ ንጉስ ሕዝቅያስ፣ ብዛዕባ መነናውያን፣ ብዛዕባ ሰዱቃውያን፣ ብዛዕባ ዝኩሉ እዚ ቅዱስ ዳዊት ብዝበለፀ ድማ ብዛዕባ ቅዱስ ድንግል፣ ብዛዕባ ጎይተና መድሓኒና ኢየሱስ ክርስቶስ ብዙሕ ትንቢት ተናጊሩ እዩ እሞ በዚ ከዓ ነቢይ ኢልና ንጽውዖ ኢና። ተወሳኺ ቅዱስ ዳዊት ተወሳኺ ካብዚ ድማ ንጉስ ኢልና ድማ ንጽውዖ ኢና። ንጉስ ኢልና ድማ ቅጽል ንህቦ ኢና። እዚ ድማ ኣብ እስራኤል 40 ዓመት ነጊሱ እዩ እሞ ንጉስ ኢልና ድማ ንጽውዖ። ስለዚ ኩሉ እዚ በዓል ሞያ በዓልዚ ናይዚ ኩሉ እዚ ሞያ ስለ ዘለዎ በዚ ኩሉ ሞያ እዚ ብኩሉ ስም ዝተዋሃቦ ቅዱስ ኣቦ እዩ። እምበኣር እዚ ሎሚ ከም ርእስቲ ኣልዕልና ዘለና ንሱ ቅዱስ ዳዊት ዝተናገሮ ህያው ቃል እዩ። ንሱ እንታይ ዝብል መሰረታቲሃ ውስተ ኣድባር ቅዱሳን ያበድሮን እግዚኣብሄር ለኣናቅፀ ጽዮን። እግዚኣብሄር ምኑ መሰረት ናይ ቅድስት ድንግል መሰረት ናይ ቅድስት ድንግል ስር ወለደታ ናይ ቅድስት ድንግል ካብ ቅዱሳት ስድራ እዩ። እግዚኣብሄር ድማ ንህዋሳት ናይ ቅድስት ድንግል ንቅድስና ናይ ቅድስት ድንግል ይፈትወን እዩ። ለኣናቅፀ ጽዮን እምኩሉ ተኣይኒሁ ለያዕቆብ እንተበለ ድማ ካብ ኩለን ደናግል ካብ ናይ ኩለን ደናግል ህዋሳት ናይ ቅድስት ድንግል ህዋሳት እግዚኣብሄር ከም ዘፍቅር ኣብቲ ቅዱስ ቃል ተመዝጊብልና ኣሎ። ቅዱስ ዳዊት ንስድራ ናይ ቅድስት ድንግል ኣድባር ኢሉ ጠቂስዎም ኣሎ። ስለምንታይ እንተተባሃለ ኣድባር ካብ ካልእ ቦታታት ቀዲሞም ወይ ድማ በሊፆም ከም ዝረኣዩ ቅድሚ ኩሉ ከም ዝረኣዩ ልዕሊ ኩሉ ኮይኖም ከም ዝረኣዩ፣ ስድራ ናይ ቅድስቲ ድንግል ድማ ልዕሊ ኩሉ ብቅድስና ብንፅህና ብብቕዓት ልዕሊ ኩሉ ስለ ዝኾኑ ኣድባር ኢሉ ጠቐሶም። ከምኡ ድማ ተወሳኺ ኣድባር መበሊኡ ንቅድስቲ ድንግል ተኣምረ ማርያም ኩሉ ግዜ ዕለት ዕለት ማለት ብዘወትር ክንበብ እንከሎ ወስር ወለደታ ለእግዝእትነ ማርያም እምቤተ ዳዊት፣ ወስር ወለደታ ለእግዝእትነ ማርያም እምቤተ ዳዊት ንጉስ እመንገለ ኣቡሃ፣ ካብ ወገን ናቧ ነቅድስ ድንግል ካብ ናይ ንጉስ ዳዊት ወገን እዩ። ወእም ቤተ ኣሮን ካህን መንገለ እማ፣ ካብ ናይ ኣድያን ተበልና ድማ ካብ ናይ ሊቀ ካህናት ናይ ኣሮን ወገን እዩ ኢሉ ተኣምረ ማርያም ከም ዝጠቐሰልና ካብዞም ክልተ ዓበይቲ ደረጃ ዝሓዙ እንዳ ሌዊ እንዳ ይሁዳ ቤተ መንግስትን ቤተ ክህነትን ካብዚ ስለ ዝተወልደት ስርወ ናይ ቅድስት ድንግል መሰረታቲሃ ውስተ ኣድባር ቅዱሳን፣ መሰረት ናይ ቅድስት ድንግል ካብ ኣድባር ካብ ቅዱሳን ኣድባር ካብ ዓበይቲ ኣድባር እዩ በለ። እምበኣር ናብቲ ዋና ታሪክና ክንመጽእ ቅድስት ድንግል በዚ ዕለት እዚ ዝተፀንሰትሉ ዕለት 7 ነሃሴ ክኸውን ከሎ ቅድስት ድንግል ነዚ ፅንስ እዚ ሓዱሽ ወሬ ወይ ድማ ሓዱሽ ዛንታ ኣይኮነን። እንታይ ደኣ እንተተባሃለ ቅድስት ድንግል ብጥንቲ ኣትሒዛ እውን ትንቢት እናተነግረላ
ሱባኤ እናተቆጥረላ ዝመፀት ኣደ ምዃና ሓደ ክልተ ጠቕሲ ንመዘኻኸሪ ምርኣይ ኣገዳሲ እዩ። በኣር ቀዳማይ እንሪኦ ትንቢት ነቢይ ኢሳይያስ ምዕራፍ 11 ፍቕዲ 1 ትወፅእ በትር እምስሩ እስየይ ወይኣርብ ፅጀ እምኒሃ እምጉንዱ ይብል። ትወፅእ በትር እምስሩ እስየይ ወይኣርብ ፅጀ እምጉንዱ ወይ ድማ እምኒሃ ይብል። እዚ እንታይ እዩ ምስጢሩ እንተተባህለ ካብ ሱር እስየይ፣ ካብ ወገን እስየይ፣ ካብ ሓረግ እስየይ በትሪ ክትወፅእ እያ፣ ካብታ በትሪ ድማ ፅጀ ክወፅእ እዩ ይብል። እታ በትሪ ተባሂላ ዘላ ቅድስቲ ድንግል፣ ፅጀ ተባሂሉ ዘሎ ንኩሉ ዓለም ብምሕረቱ ዘፀበቐ ብምሕረቱ ዘንፀባረቐ ዕምባባ ንክትሪኦ ደስ ከም ዘብል ንሱ ጎይታና መድሓኒና ንኢየሱስ ክርስቶስ ድማ ናብዚ ዓለም ዝምምፁ ኩላትና ብቅድስና ብንፅህና ደስ ከነብል ኮይንና ኢና፣ ናይ እግዚኣብሔር ህዝቢ ኮይንና ኢና እሞ ዕምባባ ተመስሊሉ ዘሎ ድማ ንሱ እዩ። ለዚ ቅድሚ ክንደይ ዓመታት ዝኸውን ነቢይ ኢሳይያስ ቅድሚ 700 ዝኸውን ዓመታት ዘለዎ ቅዱስ ነቢይ ኢሳይያስ ብዛዕባ ቅድስቲ ድንግል ከምዚ ገይሩ ከም ዝተነበየ እቲ ህያው ቃል ይምስክረልና። ተወሳኺ በቦና ኣዳም ኣትሒዛ እኳ ደኣ ብጥንቲ ትሒዛ እውን ናይ ቅድስቲ ድንግል መሰረት ወይ ድማ ናይ ቅድስቲ ድንግል ወለዶ ናይ ቅድስቲ ድንግል ምምፃእ ህልው ከም ዝኾነ ወይ ድማ ብትንቢት ከም ዝተነግረ ርዱእ እዩ ይብለና። ኣቦና ኣዳም በደል ምስ በደለ እግዚኣብሔር ድማ ብበደሉ ካብ ገነት ምስ ኣውፅኦ ኩሉ ግዜ ይሓዝንን ኩሉ ግዜ ይበክን ነበረ። ክሓዝንን ክበክን እንከሎ ድማ ገነት ሲኢነ ማለት ኣበዝዕለ በዚ ግዜ እዚ ኣብ ገነት እንከለኹ ይበልዕ ኣብ ገነት እንከለኹ ይሰቲ ይሕጎስ ነበርኩ ሎሙ ግን ዝኩሉ ሲኢነዮ ኢሉ ዘይኮነ ጎይታይ ፈጣሪየይ ኣይትብላዕ ዝበለኒ እፀ በለስ በሊዐ ምስ ፈጣሪየይ ተባኣይሰ ትእዛዝ ኣፍሪሰ ካብ ክብረይ ተዋሪደ ካብ ሃገረይ ተሰዲደ ኢሉ እዩ ዝሓዝን ዝነበረ እሞ ዋኣልወቱ ካልእ ህሊና ለኣቡነ ኣዳም ዘንበለ ብካይ ላዕለ ሓጢኣቱ ኣቦና ኣዳም ካልእ ሓሳብ ምንም ኣይነበረን እንታይ ደኣ ብጀካ ኣብ ልዕሊ ሓጢኣቱ ምብካይ ከም ዝብለና ኣቦታትና። ኣቦና ኣዳም ከምዚ ኢሉ ክበኪ ከምዚ ኢሉ ክሓዝን ከሎ ካብ መዓልታት ገለ መዓልቲ ሓደ ግዜ ንገነት ኣማዓድዩ ብምርኣይ ኣማዓድዩ ብምርኣይ ገነት ዝኣክል ቦታ እግዚኣብሔር ዝኣክል ጎይታ ብሰንኪ ክስኢነዮ ኢሉ ንደና ሃይዋን ተቆጣዓ ንሳ እውን ሰንቢዳ ንቁልቁል ገፃ ከደት ሰማያዊ መልኣኽ መፅኡ ሰማያዊ መልኣኽ መፅኡ እንታይ ትገብር ኣለኻ በሎ እንታይ ከዘ ይገብር እግዚኣብሔር ዝኣክል ጎይታ ገነት ዝትመስል ቦታ ብሰንካ ደይኮንኩን ሳኣንክዎ ኢሉ ድማ ይምልሰሉ ሙሕጆ ክትኣቱ ማለት ዲኻ እንተበሎ ድማ እንድዒ በለ በኣር ምለሳ እንተበሎ እውን ክመልሳ ኣይከኣለን መልኣኽ ገዲፍዎ ከደ። ኣቦና ኣዳም ኣብ ገነት ከሎ ቅዱሳን መላእኽቲ ናይ ፀሎት ግዜ ምሂሮሞ ስለ ዝነበሩ ክፅልሉ ተንስአ መልኣኽ መፂኡ እንታይ ትገብር ኣለኻ በሎ ይፅሊ ናብ ኣምላኸይ እንተበሎ ድማ እግዚኣብሔር ናይ ቅመኛ ፀሎት ኣይቅበልን እዩ በሎ እምበኣር ተቐይምካን ሄዋን ሰድካ ስለ ዘለኻ እዚ ነገር እዚ ኣይኮነልካን ስለ ዝበሎ እሞ ትመለስ በለ ከይድካ ኣምፃኣለይ ድማ በሎ ኣይ ከይዳ ኣየምፃልካን ከምቲ ባዕልኻ ሰደድካያ ከይድካ ዳ ኣምፃ እያ ስለ ዝበሎ ድማ ከይዱ ተዓሪቑ ኣምፃ ምድሕር እዚ እውን ኣዲና ሃይዋን ትዝ ስለ ድበላ ድማ እንታ ኣዳም ሓወይ እግዚኣብሔር ኣምላኽ በዲልና ቐፂዕና እወ እሞ ይቕረ እንተበልናዮ ኸ ይቕረ ዳ ይብለልናን በለቶ እሱስ ይቕረ ክብል ድልው እዩ ንስ ከለኸ መፍረሰት ሕግዝም ሕጊ ሞ እንታይ ይኹን በላ ካብ ሕጅኒ ሞ ካብ ትእዛዝካ ኣይወፅእን በለቶ ተተሓሒዞም ንኣርባዕ መዓልቲ ኣብ ሓደ ቐላይ ይኣትዉ 35 መዓልቲ ምስ ገበሩ እቲ ናይ ጥንቲ ጸላየኦም ገጹ ለዊጡ እንዘለሊሁ መልኣከ ጽልመት ይትመሰል መልኣከ ብርሃን መልኣከ ጽልመት ክንሱ መልኣኽ ብርሃን ይመስል ኢሉ ሐዋርያ ቅዱስ ጳውሎስ ጠቒስዎ ከም ዘሎ መልኣኽ ብርሃን መሲሉ መፂኡ ኣዳም እግዚኣብሔር ተቐቢልልካ ጸሎትካ እሞ ንዓውፃእ በሎ መን ኢኻ ንስኻኸ በሎ ኣቦና ኣዳም ኣነ ናይ ብርሃን መልኣኽ መልኣከ ብርሃን እየ በሎ ኣቦና ኣዳም ቅድሚ ሕጂ ናይ ፍጡር ቃል ሰሚዐ ተጎዲአ እንዴ ሕጂ ከዓ ኣይደግምን ስዋኤ ክፍፅም እየ በለ ዕቡይ ብቐደሙ ንስኻ
تزاز فتاريخا برزقا ابزوت يها حجرما نعنت بلاك ابيها تنابلو ايلو ندا اورمرم ناب هيوان يخيل هيوان نزي كزارارو كلهم تاتغبر نبرت ازناصن ابلا تسمع نبرت او امس بزح دما هيوان انا ملاك برهان يمچم مو خدا سولتو كوزوكم الى مصي نره موخه ابي زعب سواكي بلا مزغا معلي زيرو دلا هيوان طبلح طبلح نبرت بقلاي مصيا ادم تاي تبلخا زيابير مهركم انت بلا تاي مون زيابير املاح صانو بحال معلتك مهرنا زي كدن لازم نخيد ندو تاي تكبر تاي روي تاي سرح سرح الله بلتو نسو اي اي وصن بلا بلنا انت رمبر انس كيدلهو الى تدما ندياولوس تخطيلا كدا ملاح هاي تفليا يلوس لازم نبر دما ادم لدهريا كدا انه دما ابتغو خوصه على ليهم ندو بولم اي اي لنا كان ملاك برهان يجين لكنا نيركا بلوو نسخاء تايم العك برهانو إلو صلمت قصو أرايمو أو ودعو النهر ما وديقم سلست معلتي سلست ليتي أو يجاورو نا بدهرزي سما يوم العك مسيو نبوتهم يمرسهم عندنا نما جونا نجر ك أنت برواد ما نزل آخر نخ نجريلو نزل آخر أجزي أبيهر نجر أمم أجزي أبيهر دما أبريل أزريل زبالو عواف كابجنت مجو خبصحلو عزيزهم سلزولو تعزيزهم زعاف زياتهم نبونا قدام متن من دافع زخون قفحين اي تبعتي عسر تخل تبعتي مولؤلو انتخونا قين كم تقدمنا زولنا يوم نبونا قدام حزن حزن نقنة زي مؤتاو مسلك جعير زي مراق مبر سلسطمية سلزي نبري بزينا قرزي اي عاقبل كخورو خلوو نقنة نخيد نخيد كبهالو خلوو قوانقوام سلسطمعهم نخيد كبلو سلسطمعهم نهناخ نخيد دو بلا نهيوان نخيد بلطو بزغاء سمكم قاطيرون كخدون كلاو او اقر قنات كبسحون كلاو دما اتي اقدمو مصارتهم زخونة ديابلوس انهو او رخبو مالات قنات بحاطر نحاوي تحاطر اصلا زخونة بزري حاطر بزري حاطر كريو مزلل خريو ويكام اتحاس خريو لهم يمان ساقان كلون كلاو ديابلوس مصيو بامنو قرو يهار ممم اتي امني هاريمو كتوانان ابونا عدام قنا وتدبترت لهم ويأتي إمنه أتأمني كم نكون خناتهم سلست معلتي صنحو بزغاء سما يوم الأخ مصيو يوصوهم أبونا عدام انت رأيه دومو أبتي إمني عقيرو نبرا مو بتحيزوز نبرا سنكي بتبسوز نبرا دم جيرو نجزي عبهر مسوعتي عقربة أيوة نجزي عبهر مسوعتي عقربة بزغ زيزي كل انت العدم يرنا يكون ديك هونيم 40 حدن مالتيو هناتو 30 30 حمشتن ابتقالاي ثلاثه معلتي كابتقالاي مسوصو عندنا ثلاثه معلتي سنقم قاطيروم ابزو خدلو غزيه لذي ثلاثه ثلاثه شدشته من 30 حمشتن دمر 40 حدن يخون لذي از مسواي از مستفصمه از مسواي از مستفصمه ادم مسوايتون لذي عرقه اغزي ابيهر كاب حجنو امبار حجي تقبل الكالخو يلو حجي تقبل الكالخو كاب حجنا جن عالم تدحن بدم عرق سيديكونه بدم ودي يا يلو اتولد ولا تولدك كاغالغالكا توليده كدحنكا اي زبل اغزابير املاح وعل هابو سلازي كابزي انت اي نازل نازلنا ونا نزي تاريخ زم مصانه تتواله كاغالغالكا زبل ايو كاغالغالكا تبعله زلا من يا انت تبعلت قدس تدنجل لازي قدس تدنجل بشبعتنا حاسيه تصنسات كنبلن كلنا غنا ابونا ادم بتنتي تفطرنا يادنا ابونا ادم ون كم زنبرت كل غزي تنبيت انا تنغرلا سوايا انا تقزرلا زمصت اده مخانا كلاتنا كنفلتن كنغنزبن اغزابير املاح مستعالو يعدلنا لازي قدس تدنجل كاولودو ناولودو محلالف درمزنها سدرا ناي قدس تدنجل لعزبله كبابي او شارشاي شو عايز لو ولودو انت دارينا تيكتا بطريقا زبحالو قدوسات سدرا نبرو تيكتا سبيتيا بطريقا سبعاي زم سدرا زياتوم ازيم حبتامات نبرو بخبتي حبتامات بتلبغي حبتامات بوركي حبتامات ببورور حبتامات ب اغلغلتي اوداتي هنا اوالد حبتامات ولاد جن اينا برومن كم زيلم كنبرون كلو كم معلطات حدا معلتي بطريقه نفاس نزليو نفاس
ፀሓይ ንዘድልዮ ፀሓይ ክህርም ኢሉ ናብ መዛግብቲ ገዝኡ ናብ መዛግብቲ ናይ ቤተ መዛግብቲ ናይ ንብረቱ ገዛ ኣተወ እሞ ብዝሒ ናይ ንብረቱ ርዩ ቴክታ ቴክታ ይብላ ኣብየት ትብሎ ንዕን ይራእይ ኢሉ መፅያ ይህ እንተ ኮንካ ኢላ ትሪኦ ዘለኹ ንብረት ኢሉ ብዝሒ ናይ ንብረቱ ርዩ ኣበስተንትኖ ወይ ድማ ኣብ ፍፁም ምምርማር ስለ ዝበፅሐ እዩ ማለት እዩ። ስለዚ ይህ እንተ ኮንካ ኢላቶ እዚ እንታይ ክኸውን እዩ በላ እሞ ኣነ ምኻን ንስኽ ምኻን እንታይ ክኸውን እዩ ስለ ዝበላ እሞ እግዚኣብሔር ፍቓዱ እንተኾነ ካብ ካልእ ክህበካ ናብ ካልእ ክትፍትን ናፃ ክገድፈካ ፍቓድ ክህበካ በለቶ ኣይ እዚ እሞ ከዓ እግዚኣብሔር ኣነ ከምዘይገብሮ እግዚኣብሔር ፈልጥ እዩ በላ በዚ ነገር በዚ እዚ ሎም ምስ ወድኡ በዚ ለይቲ እዚ እግዚኣብሔር ሓደ ራእይ ገለፀሎም። እቲ ራእይ ድማ ካብ ደንቢኦም ፃዕዳ ቦተይ ክትወፅእ እታ ፃዕዳ ቦተይ ክትወልድ ከምዚ ኢለን ክወልዳን ክዋለዳን ሽዱሽተ ይበፅሓ እታ ሳልሸይቲ ወርሒ ትወልድ እታ ወርሒ ድማ ፀሓይ ትወልድ። ተርጓሚ ሕልሚ ኣብ ሃገሮም ኣሎ ናብኡ ይኸዱ ከይዶም ነዚ ሕልሚ እዚ ምስ ነገርዎ ብሩኽ ውላድ ክትወልዱ ኢኹም ይብሎም። ድሕሪ ኸ ትበልዎ ከምኡ ብሩኽ ውላድ ይቕፅል ኢሉ ብሩኽ ውላድ ክቕፅል እታ ናይ ወርሒ ግ ድማ እሱ ድማ ካብ ሰብ ብላዕሊ ዝኾነ ውላድ ክትረኽቡ ክትወልዱ ኢኹም በለ እሞ ናይ ፀሓይ ነገር ከበልዎ ኣይ ናይ ፀሓይ ሰይ ኣይተገልፀለን ናልባት ከም ንጉስ ዝኣመሰለ ይኸውን ይኸውን ኢሉ መለሰሎም። ግዜ ተርጉሞ ኢሎም ሓዲጎሞ ከዱ። እንሆ ድማ ቴክታ ፀነሰት እሞ ጓል ድማ ወለደት ሄኤመን ኢላ ስም ሰመየታ። ሄኤመን ማለት ድማ ትርጉሙ ረከብኩ ስእለትየ ረከብኩ ተምኔትየ ልማናይ ረኺበ ድሌተይ ረኺበ ማለት እዩ ዝተመነኽዎ ረኺበ ማለት እዩ። ሄኤመን ድማ ክንሰብ ኮይና ናብ ተመርዕያ ትፀንስ ጓል ድማ ትወልድ። ሄኤመን ንመን ትወልድ? ንዴርድየን። ዴርድየን ንቶና፣ ቶና ንሲካር፣ ሲካር ንሄርሜላ፣ ሄርሜላ ድማ ንሃና ትወልድ ሻድሸይቲ ማለት እዩ። ሃና ድማ ካብ ወገን ሌዊ ኮይና ግና ካብ ወገን ይሁዳ ንዝኾነ ንእያጨም ትምርዖ፣ ናብ እያጨም ተኣቱ። ከምቶም ኣቦሓጎታታ ድማ መኻን ትኸውን። ሃብቲ ግዳ ከም ንሃቶም ኣይነበራን እምበር ምኽነሲ እቲ ንሃቶም ናብኣ በፂሑ ደው በለትካ ውላድ። ከምዚ ኢላ ክትነብር እንከላ ካብ መዓልታት ሓደ መዓልቲ ቅዱስ ኣቦና እያጨም ቅዱስ ኣዴና ሃና መስዋእቲ ሒዞም ናብ ቤተ እግዚኣብሔር ከዱ። ናብ ቤተ እግዚኣብሔር ኣብ ዝኸዱሉ ግዜ ኣብኡ ዝነበረ ሊቀ ካህናት ሮቤል ይበሃል። እዚ ሊቀ ካህናት እዚ መስዋዕትና ተቐበለልና እንተበልዎ መስዋዕትኹም ኣይቕበለልኩምን፣ ምኽንያቱ ወኢይትወከፍ ቁርባኖሙ ለመካናት ይብል እዩ። እግዚኣብሔር ኣምላኽ ስለ ጸላእኩም እግዚኣብሔር ፈቓዱ ስለ ዘይኮነ ውላድ ኣይሃበኩምን። ንስኻትኩም ምስ እግዚኣብሔር ርክም ተዘለወኩም እግዚኣብሔር ዘይጸላእኩም እንተዝኸውን ነይሩ ብዙሁ ወተባዝሁ ኢሉ እግዚኣብሔር ኣምላኽ ነቦና ኣዳም ዝሃቦ በረኸት ኣባኹም ምተረኣየ ነይሩ። ስለዚ እግዚኣብሔር ዘይፈተወኩም እግዚኣብሔር ዘይተቕበለኩም ኣነ ከመይ ተቕበለኩም ኢሉ ከልኦም ብጓሂ ተመልሱ። እንሆ ድማ ኣዴና ሄዋ ኣደና ኣዴና ቅድስት ሃና ካብኡ ወፂያ ኣብ ሓደ እግሪ ጉንዲ ናይ ገረብ ኮፍ ኢላ እንከላ እፀው ኩሎም ዓንቢቦም ፈርዮም ካብ ባህሪኦም ዝፍረዚ ከሪኡ ከለዉ ረጋቢት ድማ ምስ ደቀን ተራቢሐን ኣብቲ ኦም ክሰራሰራ ትርኢ። እዚኦም ኩሉ እዚ ገረብ እዚ ካብ ባህሪኡ ከምዝኣመሰለ ፍረ ከምዝኣመሰለ ዕምባባ ኣውፂኡ እዘን ዓዋህ ድማ ከምዚ ኢለን ተራቢሐን ምስ ደቀን ክፃዋታ መሃፀን ሃና ካብ እምኒ ደፈጢርካ ይኮንካ ኢላ ናብ እግዚኣብሔር ኣምሪራ ኣመልከተት። ኣቦና እያጨም ኣብዚ ግዜ እዚ ናብቶም ኣይርጎ እስራኤል ከይዱ ኣይርጎ እስራኤል ዝካፈሎ ዝነበሩ ተረፈ መስዋዕቲ ነበረ እሞ ምስኣቶም ክሳተፍ እንተበለ ድማ ሕጂ እውን ኣቦና እያጨም ንስኻ ምኻን ስለ ዝኾንካ ምሳና ምስ ወላዳት ኣይግባኣካን ይብዙ ኢሎም ከልከልዎ እሞ እናጓሃየ መፀ። ንሳ እውን ኣብ ሓዘን ፅንሐቶ። ከምዚ ኢሎም ድማ እንታይ ዳኣ ንግበር ተበሉ ሓደ ሓሳብ መፆም እግዚኣብሔር ኣምላኽ በቻስ ውላድ ዳ ይሃበና ፍረ ከርሲ ዳ ይሃበና እምበር ወዲ እንተኾነ ንዓና ከገልግለና ኣይንብል፣ ጓል እንተኾነት እውን ከምኡ ንዓና
ከተገልግለنا አይንብልን ንእግዚአብሔር ይሆንልም መብጻዓ አተው መብጻዓ አተው እንሆድማ ዘለኻየ ዘይከል ዝነገር ካየ ዘይረሰ ያው እግዚአብሔር አምላክና ልማኖ ናይዘም ክልተ አበይቲ ቅዱሳ ስድራ ሰሚዑ ንቅድስት ድንግል ክቦም ፍቃዱ ኮነ እሞ ብሰላሳ ሓምለ ሓደ ራእይ ረአዩ። እቲ ራእይ ነቦና ኣያጨም ፀምሪ ክዕጠቕዎ እታ በትሪ ናይ ኣቦና ኣያጨም ድማ በቑላ ዓንቢባ ፈርያ ሙሉእ ዓለም ክምገብ ከብኣ ትርኢ ቅመን ቅድስት ሃና ቅድስት ሃና ድማ ንሃታ ዝኸውን ድማ ኣቦና ኣያጨም ይርኢ ካብ ሸውዓተ ሰማያት ሰንጢቓ ርግቢ መፅኣ ኣብ ርእሳ ተዓል ብእዝና ቢላ እውን ናብ ማህፀና ክትኣቱ ይርኢ። ኣነ ዳ ከምዚ እንደርአ እንተበለቶ ኣነስ ከምዚ እንደርአ ኢሉ ድማ ንሱ እሳ ንሃቱ ንዑ ተነገረቶ ንሃቱ ንሱ ድማ ንሃታ ንዓ ይነግራ እሞ ብሰላሳ ሓምለ እዚ ጥራይ ዘይኮነ እውን ሰማያዊ መልኣኽ ብሩህ ውላድ ኣላትኩም ኢሉ ብፍቓድ ኣምላኽ ብብስራት መልኣኽ እኖ ኣዴና ሃና ብሸውዓተ ነሃሴ ፀነሰት ይብለና። እዚ እግዚኣብሔር ኣምላኽ ልማኖኦም ዘይከልኦም ነዞም ክልተ ስድራ ሕያው እግዚኣብሔር ኣምላኽና ስሙ ዝኸበረን ዝተመስገነን ይኹን። ሎሚ እዚ ነገር እዚ ኣብኣቶም ንዘሎ ድማ እግዚኣብሔር ከምቲ ነዞም ቅዱሳት ስድራ ዝፈትሓሎም ማህፀኖም ፈቲሑ ብሩኽ ውላድ ክህቦም ድማ ቅዱስ ፍቓዱ ይኹነልና። ቅድስቲ ድንግል ኣብ ማህፀን ቅድስቲ ሃና ምስ ተፀንሰት ተኣምራት ጀመረት ማለት ካብ ቤተሰብ ናይ ሃና ዝኾኑ ወገናት ኩሉ ግዜ ይራኽብዋ ስለ ዝነበሩ ሓንቲ ዓይና መኑ ዓይና ጉድእቲ ዝኾነት ቤተሰባ ባትሴባ ትበሃል ንሳ ኣንታ ሃና ሓብተይ እግዚኣብሔር ዳ ኣብ ምሕረቱ በፂሒ ክመስለኒ ኢላ ማህፀና ዳሃሰሰት እሞ እንሆ ነዚ ጌራ ዓይና እንተተንከፈት ዓይና ሓወየት ዓይና ሓወየት ሃና ሃብተይ መድሃኒ ፀኒስኪ ኢላ ድማ በዚ ሓጎሳ ገለፀት። ሓጎስ ኮነ እንዳ እያጨም እንዳ ሃና እንዳ ቤተሰብ ኩሉ ሓጎስ ኮነ። በዚ መሰረት ንባሴባ መሰረት ዝገበሩ ሕሙማት ድማ ኩሎም ማህፀን ናይ ቅዱስ ሃና እናዳሃሰሱ ካብ ሕማሞም ይፍወሱ ነበሩ። ጥራይ ሕሙም ሕዋይ ዘይኮነ እውን ምዉት ምትንሳእ እውን ይግበር ከም ዝነበረ ተኣምራት እቲ ታሪክ ይነግረና። ሓደ ካብ ቤተሰባ ዝኾነ ንቅዱስ ሃና ሞተ። ትፈትዎ ስለ ዝነበረት ሓወየ ሓወየ ኢላ ክእቲ ዘውር ፅላል ንሃታ ኣፅለሎ እሞ ብር ኢሉ ብምትንሳእ ሰላም ለቺ ኦ እመ ሄውቱ ለዘገብረ ሰማየ ወምድረ። እመ ሄውቱ ማለት ዓባዩ ማለት እዩ። ሃና ንወይተና መድሓኒና ንኢየሱስ ክርስቶስ ሰማይን ምድርን ዝፈጠረ ዓባዩ፣ ቅድስቲ ድንግል ኣዲኡ፣ ሃና ድማ ዓባዩ ስለ ዝኾነት ዓባዩ ኢሉ ነቲ ካብ ተርጓሚ ሕልሚ ዝተረፈ ተርጎመሎም ይብል። ለዚ ቅድስቲ ድንግል ተፀኒሳን ከላ ኩሉ እዚ ተኣምራት እዚ ይፍፀም ነበረ። ኣዝዩ ብዙሕ ዝኾነ ተኣምራት ይፍፀም ነበረ። ንኣብነት ዝኣክል ግን እዚ ክኣኽለና እዩ። ለዚ ቅድስቲ ድንግል በዚ ዕለት እዚ ንኹሉ ዓለም መድሃኒት ዝኾነት ንኹሉ ዓለም መድሃኒት ዝኾነ እትወልድ ናይ ኣቦና ኣዳም ተስፋ ናይ ኣቦና ኣዳም ትፅቢት ካብ ጓልጓልካ ተባሂሉ ብእግዚኣብሔር ቃል ዝተዋሃቦ ውዕል ወይ ድማ ኪዳን ንኽፍፀመሉ በዚ ዕለት እዚ ተፀኒሳ እያ ተፈፂሙ እሞ ሕያው እግዚኣብሔር ኣምላኽና ነዚ በዓል እዚ ነዚ በረኸት እዚ ዘሳተፈና ስሙ ዝኸበረን ዝተመስገነን ይኹን። ንእግሪ መገድና ምስ ቀዳም ምስ ሰንበት ጥቓን ጥቓን ስለ ዘሎ ናይ ዕለቱ ወንጀል ናይ ዕለተ ሰንበት ድማ መዝሙሩ ተኣቢ እምችሩቤል ኮይኑ ወንጀሉ ድማ ወንጀል ልቋስ ምዕራፍ 1 ፍቕዲ 35 ክሳብ 45 እዩ። እዚ ቃል እዚ ድማ ምስ ተተሓዝ ዝኸይድ ብዛዕባ ናይ ቅድስቲ ድንግል ኣፀናንሳ ንሳ እዚ ዕለት ሸውዓተ ብዛዕባ ናይ ቅድስቲ ድንግል ከመይ ኢላ ከም ተፀንሰት ክኸውን ከሎ ሰንበት ንፅባሒታ ድማ ቅድስቲ ድንግል ከመይ ኢላ ከም ፀነሰት ይነገር ተተሓዝ ዝኸይድ እዩ ማለት እዩ። ነዚ ሰማያዊ መልኣኽ መፅኡ ንቅድስቲ ድንግል ክፀንሲ ኢኺ ምስ በላ ንሳ ድማ በየናይ ደረጃ በየናይ ኩነታት ኢላ
كترقع قصيلا حتى أمسأت له نصد ما كرد عائلو بزح تقيسو إيو كابت التواصل ما اسمع الوون أقر زي سعنو لأجزي عبير أمون أجزي عبير انتاي سعنو له إلو منفذ قدوسي مسأل عليكي وهيلو لولي سألكي منفذ قدوسي عباقه خورريو هيلو الولد ما سقاه غلبسيو إلو يرد عمو قصيل ما توسخ المردات عزمسو إرسابيت أن انتم أزمع لكي إتيني سنسات وركبت ولد بالهيقاتها وبرسعاتها إرسابيت أكوا إتاب يتسابق سخونة سنسا أب إرغانا بلا إرسابيت أكوا سنسا مالو تدو خمي يتتبع له قدس الرنجل والعصر تحام مستعامات إرسابيت دمما قال أرغيت سبيتي ويكا أرغيت عد إياس لذي إتا أرغيت أكوا موالا حليفو خلو إتوال دولو زغزي حليفو خنسو إكزي عبير آمنا كل زخر سرزخونة كسنس فقادو خوينو سنسا زلاس نسخ قدع والعصر تحام مستعامات هسان زلخي نتاخون كخذي سنسي نجزي عيون تايد سانو إيو نخبر كم رد تايلو زت قصو تقصي إيو كده سدين جلجن نزق على زم السمعات بغض بيت كيزن قعد وتنساعة مريم فطنة بوقت موائل وهر الدول على عين كرمه كم زنا حجي ما ينما يكون هلق زي عير أملاه مسجن ما ينما يسلزنا برا زمانو ورحاتو ورحة كرمتي ورحة ما يسلزنا برا إنه وسن وسن جرا ن زبان هودا كم تبقسات ينقرنا كتبقس انكلا نسلست نقر ايو تعروقن مسكرنات سلست نمقبار اتخال عيد ما زكارياس حميموس لتبالي ان زكارياس اجي عبير محركة كتبلو متعروقن ما يرسابيس انساس لتبالي اجي عبير كم زقور محرطن كعبس حاكي كتبلا ايا يبلنا لهذي قدس الرنجل ندا زكارياس مساعتوات اتنقزا دحان دوعي لكم مسبلت انه وسوف سبعت قالا لمريم إرسابيت إبر مالتي إرسابيت قال لك بسنجل نسمعت ملع منفذ قدوس لعلي هيبل أو لعل إرسابيت منفذ قدوس ملع أمه إنه هدمة التي أم حسن أي إرسابيت زلوا هزان تسارع سراوي دمة نقد بسنجل نتجا سجدت نمرهني على دمة ناي أملكوا سجدت سجدة يبلنا سجدة لذي درابية تجزي أبيهر قد بسنجل أم زكرا إن ذا زكرياس كم زبصحت أمزقرار دمّا سلامتا كم زهابت إرسابيت دمّا نقدس تدينجل كم زمسقناتا ودّا محسن زلّا ودّا شريكا فرعون قواقي طرفة كم زمسقنوا زنقر عميق مستير زحازة هياو قال إيو نعلتو وإنجل نعلة سنبت كابزين نمهارو انتا إيو انتا تبهالي دمّا كلاتنا هزوك زي عبيهير كلاتنا بسم آبين والدي منوز قدسين زيتة أمّقنا زبّلنا قدس الدينجل كم تبصحنا قدس الدينجل كم تمسنا أبغز يشجر يخون أبغز يرهوا قدس الدينجل كم تبصحنا زرد أيو كابزين مهارات مرتد أهليو قدس الدينجل أبغز يرهوا أنا يخون أبغز يشجرنا كم تبصحنا إينا النردع كم يزغ تتبع له يلسابيت عزم زمرنا قدس الدينجل يا كان زكريا عزما بيتس من بعد بيت نهي إرسابيت إيو سلزي قدس الرنجل كان زكارياس حاميموس لزولوا نعو نجزي عبير محاركا كتبلو إرسابيت ما تريسا سلزبالت نمكو عزبك عكي كتبل كم زمسات لومي نتم زمدا زخونو نتم بيتسبا زخونو كوا خمزقرا تجيها خاب كرت فوتونا زلوا إيكو توتن ساعة ماريا مسولت فوتونا علوا قلتفا كوا عزبل قلتفا وكوا دا تراي خيرا زيكونس قلتفا ونزلوا إيما لتيو لذي نزم بيتسبا زخونو بعال إرسابيت كمن ما نكهن زكارياس كم زكرا قلتيفا تقدر ساتلهم كابكدت نعنا دك أن زخونا خدعة كمي أبغزي حزننا خطر رجاجة أبغزي رهوانا خطوارخ كمي كقلتيفا زيت مس مهنياتو كبيتسب من غرب كبيتسب من غرب ولود يقرب وقادعة كون ناون ولاون كابون كابدين كهاي ترى من يبلس ولود مهنياتو ولود نولد دامر ولد نبؤون رديا أيبلن أيبلني كل جزء إن سمعون إن نورن زلنا ولد نولد يزبل لذي كدرس الرجل بزبلته عن صحتكم إن دك أنت رأوينا باسم أبين باسم ولدين باسم من صدرس إن ترى تتميقنا إذا تمكث زي كابز مساء ما هي جوا إنت تبعه له بما هي جوا تتميقنا إنا دك سلاسي إن خون متشب لذي إذا ما هي جوا زي قيتنا من حنان يسوع المسيح أمسكال تسألون كل إيد زرقيحو حال عكايتاي ألو دو يلون إيدو ألو دو ميتيلو قونو بخينات حرامامو
دمن ماين كم لف يدل كوينو فساسا ادبل سلازي ات دم اتي مسوغو دومون نرهو دلنا مسوغو نقبلو دومو ايو اتي ماي دما بهنطما كلنا انقربو ان حصبلو ماي غبو ايو سلازي بزي تطميون ادما انت نخون دق سلاسي نخون سلازي از ماي غبو زي كابيد مزايو تتواله ملوكوس تواهدو ناي قدس دينغل ናይ ቅድስት ድንግል ማየ ጎቦ እዩ ቅድስት ድንግል ተወስደ ስጋ ዘው ዘፈልፈሎ እዩ እሞ እዚ ቅድስት ድንግል ናና ሁላትና ብስም አብን ወልድም ንጹድስን ተጠመቀና አዲና እያ ወይኑ ከመውን ወንጀል ዮሐንስ ምዕራፍ 19 ፈል 15 አብቲ ስቅለት ኮሎ ጎይታን ታይሉ ንቅድስ ዮሐንስ እንወት አዲኻ ንቅድስት ድንግል ድማ እንወድኺ ኢልዋይ ስለዚ ንቅድስ ዮሐንስ ዝመሰልና በእምነት ሁላትና እንሆው እንሆት አዲሁ ማለት ነው ንቅድስ ድንግል ድማ እንሆው ደቂ ማለት መሆኑን እዚ ሩዱ ዝሆነ ምስጢር እዩ ስለዚ ቅድስ ድንግል ለዓይና አሃትኩምን ሁላትና ብስም አብን ወልድን ንጹድስን እስተጠመቅና ናይ ቅዱስ ዮሐንስ መሰረት ናይ ቅዱስ ዮሐንስ አሰር ወይካ እምነት እንግተል ንሁላትና አዲና እያ ስለዚ ናቤተ ሰባ ከምዝገረ ካልተገህት ናባይ ናባሃትኩም ናብ ደቃ ከመይ ገራ ትተግህ እዚ ንሁላትና ሩዱ ሁንገብሮ ይግባአና ስለዚ እንተ ደኣ ተጸጊምና ቅድስት ድንግል ጸገምና ንክትረጋግእ ብጉያ ትመጽእ ምዃና እንተ ደኣ ተሓጉስና ድማ ንሓጎስና ክትባርኽ ብጉያ ትመጽእ ምዃና እዚ ንፍለጥ እሞ ንቅድስት ድንግል ዝኸውን ህይወት ድማ ክንውንን ምክንያቱ ኣብ ገዛና መፅያ ከይትጉሂ ኣብ ገዛና መፅያ ንዓኣ ደስ ዘየብል ነገራት ከይፀንሓ እሞ ቅድስት ድንግል ካባና ከይትርሕቕ ኣይደቀይን ኣይፋልኩምን ደቂ ኣይኮንኩምን ከይትብለና ብግብርና ከይትምፍነና እዚ እንታይ ንግበር ጥራይ ድልዋ ዳኣ ንኹን እምበር ንሳ ንዓና ናባና ንክትመፅእ ድልውቲ ምዃና እዚ ቃል እዚ ዘረዳእናን ዝምህረናን ወተንሳኣት ማርያም ፍጡነ ብውኡት ምዋእል በቲ ግዜቲ ቀልጢፋ እዩ ዝብል በቲ ግዜቲ ምስ ነገራት መልኣኽ ከይዘንግዐት ቀልጢፋ ከም ዝኸደት ይነግረና ስለዚ ራቤት እግዚኣብሔር ቅድስት ድንግል ቀልጢፋ ንምሕረት ከም እትመፅእ ቀልጢፋ ንምሕረት ከም እትፋጠን እዚ ናይ ዕለት ወንጀል ዝምህረናን ዝምዕደናን እሞ ሕያው እግዚኣብሔር ኣምላኽና ስለቲ ሕያው ቃሉ ዝኸበረን ዝተመስገነን ይኹን በረኸታን ረድኤታን ናይ ደና ቅድስት ድንግል ኣይፈለየና ስብሃት ለእግዚኣብሔር ሲያነ ዘፈጠረ